ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣዋልድ ካብ ደቂ ተባዕትዮ ንላዕሊ ኣዝየን ብህይወት ክፍተና እየ ዘስተውዕል። ብስሩ እታ ህይወት እትብል ስያመ እኮ ነዋልድ መፀውዒ እምበር ነወዳት ብበዝሒ ኣይተለመደትን። ነዚ እየ ይመስለኒ ድማ ነዋልድ ዝያዳ ትፍትነን። ትውልዲ ከተማይ ኣዲስ ኣበባ እዩ። ዛንታ ህይወተይ ብምክፋል ሰብ ካባይ ክመሃር ካብ ዘለኒ ድሌት ዝተለዓለ ድማ እየ እዚ ተጓንፎይ ሒዘልኩም መፂአ ዘለኹ። ንሰብ ክብል ዘይኣመንኩሉ ምስራሕን ምምሳልን ኣይፈቱን ዝነበርኩ። ድሓር ግን ምስ ዝተፈላለያ መሓዙተይ እንትቀራረብ ጸባየ ተቐየረ። ንመሓዙተይ ከሐጉስ ክብል ዘይሰርሖ ኣይነበረንን። ይኹን እምበር ንዓይ ንምሕጓስ ኢሉ ዝግደስ ሰብ ኣይነበረን። ምስ ብዙሓት ኣወዳት በብግዜኡ ርክብ ይምስርት፣ ግና ድማ ምኽንያቱ ዘይተረድአኒ ንፈላለ። ኣነን ኩለን መሓዙተይን ድማ ልሙድ ናይ ወዳት ጸባይ ጌርና ሒዝናዮ ኢና። ምስ መሓዙተይ ምውዓል ንዐን ክመስል ገይሩኒ እዩ። ፍልይ ዝበለ ጸባይ እዩ ዝነበረን። ሓደ ወዲ እንዳተቀያየራ ይጥቀማ፣ ኣነ እውን ዝገበርኦ ይገብር። እቲ ምሽጥር ግና ካባና ብቐሊሉ ዝወፅእ ኣይነበረን። ኣነ ምስ ቤተሰበይ እየ ዝነብር። ዓበይቲ ኣሕዋተይ ሰብ ሓዳር እዮም። ናይ መወዳእታ ውላድ እየ። ቤተሰበይ ዘይፈልጥዎ ልማድ ነይሩኒ። ምስ ወዳት ብዙሕ ነገራት ይበፅሕ እየ፣ ግና ድማ ጾታይ ብቐሊሉ ከሕስር ስለ ዘይደሊ ስምዒተይ ብምዕጋት ካብቲ ህይወት ናይ ምውፃእ ተኽእሎ ኣለኒ። ምስ መሓዙተይ ክዳውንቲ ጥራሕ ዘይኮነስ ኣወዳት እውን ንቀያየር ነይርና። ሓንቲ መሓዛይ ምስ ሓድሽ ኣፍቃሪ ኣላለየትኒ። ይኹን እምበር ካብቲ ዓለት ንድሓር ምስ ናይ መሓዛይ ኣፍቃሪኣ ዝነበረኒ ስምዒት ክቕየር ከኣለ። ንሱ እውን ድሌተይ ካብ ዓይነይ ብምርኣይ ፍትወት ከም ዝነበረኒ ምፍላጥ ኣይተጸገመን። ሓደ መዓልቲ ስልኪ ደዊሉ ክረኽበኒ ከም ዝደሊ ሓተኒ። ክሳብቲ ዝረኽቦ ተሓንጤ ነበርኩ። ክንድኡ ዝኣክል ምስ ማንም ወዲ ተገዲሰ ረኺበ ኣይፈልጥን። ጽቡቕ ናይ ፍቕሪ ግዜ ድማ ኣሕለፍና። ምስ መሓዛይ ዝነበሮ ርክብ ተቋሪጹ ምሳይ ብምቕጻል ኣፍቃሪየ ይኮነ። ንሳ እውን ካሊእ ወዲ ሓዘት። ምስ መሓዛይ ድማ በዚ ምኽንያት ንዘለኣለም ተፈላለና። ድሕሪ ዝተወሰነ እዋን ካሊእ መሓዛይ ክትምርዖ ምዃናን ኣብቲ መርዓኣ ድማ ዓርኪ ክኸውን ትዕድመኒ። ትነብረሉ ቦታ ሃዋሳ እዩ ዝነበረ። ነፍቃሪየይ ናብቲ ናይ መሓዛይ መርዓ ክዓርኽ ነጊረዮ ኸድኩ። ካብተን ምሳይ ዝኸዳ ኣዕሩኽ ኣዋልድ መሓዙተይ ማእኸል ኣነ ናይ መጀመርታ ዓርኪ መርዓት እየ ዝነበርኩ። ከመይ ዓይነት ኣወዳት ከም ዝገጥሙና እናተሓንጠና ነበርና። እቲ ቦኽሪ ዓርኪ መርዓዊ ዝነበረ ነዊሕ ቁመና ዝነበሮ መሀነን እዩ ነይሩ። ምሳይ ዝነበራ ኣዕሩኽተይ ድማ መሪፅኪ ሒዝክዮ ይብላኒ። ኣነ ድማ ካብ ዝመርፅማ ጸኒሐ እየ በልክወን። ናብ ኣፍቃሪየይ ክድውል ክብል ንእሽተን ግልስ በልኩ። እቲ ናተይ መጻምዲ ዓርኪ ስልኪ ደዊለ እንትምለስ ካብ ሰብ ርሒቕኪ ምድዋልክ እኮ በዓልቲ ሓዳር እዩ ዘብለኪ ይብለኒ። ኣነ እውን እወይ ተጋገኻን ኢለ ናብ ኣዕሩኽ ክሕወስ ክብል እዘን ኣእዳውኪ ጨኪንኪ ንሓዳር ፈሪምኪ ዲኺ ይብለኒ። ኣይ ኣእዳወይ እኳ ክሳብ ሕዚ ኣይፈረማን፣ ልበይ ግና ፈሪማ እያ ይብሎ። ስለዚ ንዓይ ድማ ኣእዳውኪ ክፍርማለይ ይደሊ ኣለኹ ይብለኒ። ኣነ ግና እንድሕር ደኣ ልበይ ዘይፈሪሙልካ ኣእዳዋይ እንታይ ክዓብሰልካ፣ ኣነ ግን ብልበይ ፈሪመልካ እየ ክብል መለስኩሉ። ንዘረባይ መልሲ ከም ዘይብሉ ተረዲኡ ምሸት ነናይ ባዕልና መደቀሲ ሒዝና ኣተና። እቲ ቦኽሪ ዓርኪ ምሳይ ክኣቱ ደለየ። ኣነ ግና ሓወይ ይቕሬታ ትርፈይ ንፅዕንን ብምባል እቲ ማዕጾ ከይቆለፍክዎ ዓጸኽዎ። ኣብ ዓራተይ ኮፍ ኢለ ናብ ኣፍቃሪየይ ብምድዋል ድማ ከም ዝናፈቕክዎ የዕልሎ። ኣብ መንጎኡ ማዕጾ ተኸፈተ። እቲ ቦኽሪ ዓርኪ እዩ። ናብቲ መደቀስየይ ሰተት ኢሉ ኣተወ። ኣነ እውን ብሕርቃን እታ ሞባይለይ ናብቲ ዓራት ብምድርባይ እንታይ ክገብር ከም ዝኣትዎ ሓተትክዎ። መስተ ሰትዩ ዝነበረ ናባይ እንትጽጋዕ ክፈርሕ ጀሚረ። ሓይሊ ስምዑ እዩ ነይሩ። ጉልበት ዘይኮነስ ንቕሓት ክጥቀም ከም ዘለኒ ተዓዘብኩ። ከመይ ገይረ ኣብ ሓንቲ መዓልቲ ብሓደ ግዜ ሕራይ ክብለካ እንተነኣሰ ንእሽተን ክሳብ ጽባሕ ሕስይሲ ክብልን ከም መጠን ጓል ኣንስተይቲ ክሓስብን ዕድል ሃበኒ። ጽባሕ ምሸት ከምቲ እትደልዮ ምሳኻ ክሓድር እየ ብምባል ኣእመንክዎ። እቲ ዝበልክዎ ካብ ልበይ ምዃኑ ኸረጋግጽ ክምሕል ሓተተኒ። ኣነ እውን ምሒለ ጥሒለ ካብቲ መደቀስየይ ምስ ኣውጻኽዎ እቲ ማዕጾ ቆለፍክዎ። ተመሊሰ ናብታ ዝደርበኽዋ ስልከይ ኣልዒለ እንትሪኣ ለካ እቲ ስልከይ ዓጸኽዎ ነይረ። ሄሎ ኢለ ምዝራብ ክጅምር እንትብል ኣፍቃሪየይ ግና ደሓን ምእንተ ናይ ጽባሕ ቆጸራኺ ብግዜ ደቅስ ይብለኒ። ምስቲ ዓርኪ መርዓዊ ክዛረቦ ዝጸናሕኩ ኩሉ ለካ ኣፍቃሪየይ ሰሚዑኒ እዩ ነይሩ። እቲ ዘጋጠመኒ ኩነታት ከይፈለጠ በታ ጽባሕ ምሳኻ ክሓድር እየ እትብል ንምሽዋድ ተጠቐምኩላ ቃል ጥራሕ ሰሚዑ ስልኪ ዓጸወኒ። ደጋጊመ እንተደወልኩሉ ኣየልዕለንን። እታ ሽዓ ምሸት ብሰንኪ እቲ ዓርኪ መርዓዊ ኣፍቃሪየይ ስልኪ ዓጽዩ ምዝራብ ኣበየኒ። ሙሉእ ለይቲ ብጭንቀት ድቃስ ኣቢኒ ክበኪ ሓደርኩ። ንግሆ ግና በሪ ተኳሕኩሒ ተላዒለ እንትኸፍቶ ግና ኣዕሩኽተይ እየን ነይረን። ገጸይ ሪአን እንታይ ኮይንኪ ብምባል ተጨኒቐን ይሓታኒ። መልሰይ ግና ሓንቲ እያ ዝነበረት፣ ምንም ኣይኮንኩን ዝብል እዩ። ተታሒዝና ናብ እንዳ ጸጉሪ ኸድና። ናብ ኣፍቃሪየይ መሊሰ ይድውል፣ ከልዕለኒ ግን ኣይከኣለን። በቃ ምእንታን ሓሳበይን ጠመተይን ብዝግባእ ናብቲ መርዓ ክኸውን ኢለ ድማ ስልከይ ዓጽየ ናይ ዓርኪ መርዓት ግዴታ ኣይተዋጻኹ። ከም ዘይመስል የለን መሰየ። ናብቲ ንዕሩኽቲ ዝተተሓዘልና መደቀሲ ኣተኹ። ናብ ኣፍቃሪየይ ስልኪ ደዊለ ከልዕሎ ግን ኣይከኣለን። ኣብ ዓራተይ ተጋዲመ ብዛዕባኡ እንትሓስብ በሪ መደቀስየይ ተኳሕኩሐ። እቲ በሪ ምስ ከፈትክዎ ግና እቲ ትማሊ ካብቲ መደቀስየይ ንኽወፀለይ ብምባል ብምኽንያት ዝሰደድክዎ ዓርኪ መርዓዊ እዩ። ሓቒፉ ሰላም በለኒ። ካብ ትማሊ ብዝበለጸ ንስምዒት ዝተደፋፍአ እዩ ዝመስል። ኣነ ካብቲ ሕቑፉ ክወፅእ እንዳተቓለስኩ እንተንሱ ግና በቲ ገጂፍ ጉልበቱን ቁመቱን ኣብ ትሕቲ ቁፅፅሩ ኣእተወኒ። ዝደልዮ ንኽገብር ኣይዓገትክዎን። ብዘይ ንሱ ምስ ኣፍቃሪየይ ስለ ዝተባኣስኩ ምስዚ ክድቅስ ምንም ክመስለኒ ኣይከኣለን። ክሳደይ ጠውዩ ከንፈረይ ይስዕመኒ። ኣብቲ ማዕጾ ናብቲ መደቀሲ ኣጸጊዑ ድማ ካብ ከባቢ ከንፈረይ ቀስ እንዳበለ ብምውራድ ኣብ ኣፍ ልበይ ተጸጊዑ ኣጥባተይ በብተራ ብከንፈሩ ክተናኽፈን ጀመረ። ካብቲ ጸወታ ከምልጥ ከም ዘይክእል ስለ ዝተረዳእኹ ኣነ እውን ማዕረ ስምዒቱ ክካፈል ጀመርኩ። ግና ድማ ከሸንፎ ኣይከኣልኩን። ካብ ህያውነት ናብ ሕልሚ ወሰደኒ። ንግሆ ተላዒለ ግና ነብሰይ ምስቲ ብግዜ ክጻወተላ ዘምስየ ዓርኪ ደቂሳ ረኸብክዋ። ቅድሚ ሕዚ ካብ ዝቐረብክዎም ኣወዳት ከምታ ሽዓ ምሸት ገይሩ ኣብ ስምዒት ዘጥሐለኒ ወዲ ኣይነበረን። ኣፍቃሪየይ ድሕሪ ናይ ዝወዲ ርክብና ነፍቃሪየይ ጸላእኽዎ። ምኽንያቱ ኣብ ዓራት ዝተረፈኒ ጽቡቕ ነገር ኣይነበረን። ዝምልአለይ ወዲ ከም ዝረኸብኩ ተረዳእኹ። ኣፍቃሪየይ እውን ዋላ ካብ መሓዛይ መንጢለ ዝሓዝክዎ እንተነበረ ተገዲደ ብዝኣተኽዎ ጾታዊ ርክብ ንኽርስዖ ግዜ ይወሰደለይን። ንሱ እውን ስልኪ ዓጺኒ ስለ ዝነበረ ምኽንያት ኮነኒ። በቃ ብኸምዚ ተፈላለና። ምስቲ ኣብ ናይ መሓዛይ መርዓ ክዓርኽ ብድፍኢት ርክብ ዝፈጸመለይ ወዲ ልበይ ተሰለበት። ናብ ገዛይ ምስ ተመለስኩ ድማ መሓዙተይ ክትዓርኽ ከይዳ ተመርዕያ መጽያ እንዳበላ ክቕልዳለይ ጀመራ። እቲ ወዲ ሓዋሳ እዩ ገዝኡ። ኣብ ሓዋሳ ናይ ወለዱ ሆቴል ስለ ዝነበሮ እቲ ሆቴል ባዕሉ እዩ ዘመሓድሮ። ብስልኪ ምድውዋል ኣየቋረጽናን። ህይወተይ በቃ መምስ ዝቐረብክዎም ኣወዳት ከምቲ ዝበልኩኹም ብቐሊሉ ተቐራሪበ ብቐሊሉ እየ ዝፈላለ። ምስቲ ወዲ ግና ክፍለዮ ኣይደለኹን። ኣዝየ ከም ዘፍቀርክዎን ክረኽቦ ከም ዝደለኹን ይዛረቦ። ንሱ እውን እታ ናይ ሓደ ግዜ ምሸት ክንደግማ ይሓተኒ። ይኹን እምበር ንሱ ናባይ ክመጽእ ስለ ዘይኽእል ኣነ ናብኡ ክኸይድ ይነግረኒ። ድሕሪ ሰሙን ድማ ሓዋሳ ከይደ ረኸብክዎ። ናብቲ ሆቴል መዕረፊ ቦታ ሒዙኒ ኣተወ። ሻወር ወሲደ ክዳውንተይ ቀያይረ ሓንቲ መሳሰይት ናብ ሓደ ኣዝዩ ውቁብ ክፍሊ ሒዛትኒ ኣተወት። ምስቲ ወዲ ኣራኺባትኒ ተመሊሳ ወፂኣ ኸደት። ናብቲ ቦታ ብዘይካ ናቱ ፍቓድ ማንም ሰብ ዘወረ ይብልን። ዝደለዮ ነገር ስልኪ ደዊሉ እዩ ዝጽውዕ። ንዓይ ኣብ ሓንቲ ካልእ ንእሽተን ዓለም ዘለኹ ኮይኑ ተሰሚዑኒ። ዝደለኽዎ ኩሉ ሙሉእ ኮይኑለይ። ካብቲ ዝነበርክዎ ህይወት ብዝተፈለየ ኣብ ስምዒት ጠሓልኩ። ካብ ሃዋሳ ናብ ኣዲስ ኣበባ ክምለስ ኣይደለኹን። ንሱ እውን ዝተወሰነ መዓልቲ ምስኡ ጸኒሐ ናብ ገዛይ ክምለስ እዩ ዝነበረ ሓሳቡ። ግና ድማ ኣነ ካብኡ ክፍለ ኸበደኒ። ንሱ ግና ከምቲ ፈለማ ምሳይ ዝነበሮ ስምዒቱ ኣይቀጸለን። ብሃፍቲ ዝተንደላቐቐ ወዲ ሃፍታም ስድራ ብምዃኑ ከምዚ ኸማይ ዝመረፀን ኣዋልድ ከም ማግኔት እዩ ስሒቡ ዘእትዎን፣ ግና ድማ ተጠቒሙ ይገድፈን። ንዓይ እውን እቲ ዕጫ ከም ዝበጽሐኒ ሓንቲ ካብተን መሳሰይት ትመኽረኒ። ኣነ ግና ኣፍቂረዮ ስለ ዝነበርኩ ኣብቲ ሆቴል ከምኡ እንዳበልኩ ክጸንሕ ደለኹ። ሓዳር ክገብረለይ ሓተትክዎ፣ ክቐበሎ ግን ኣይከኣለን። ጠመተ ክገብረለይ ኣይከኣለን። ንዓይ ገዲፉ ኣዋልድ ክቐያይር ጀመረ። ተስፋ ኣቑረጸኒ። ብፍቕሪ ከጽምዶ ጸዓርኩ፣ ግና ኣይተሳኽዐለይን። ኣብቲ ሆቴል ኮፍ ኢለ ምምጋብ ስለ ዘሰከፈኒ ድማ ምስተን መሳሰይቲ ክሕግዝ ጀመርኩ። ኣፍቃሪየይ ግና ከም ሰራሕተኛ ናይቲ ሆቴል ቆጸረኒ። ካብቲ ሆቴል እንተወፂእ ክረኽቦ ስለ ዘይክእል ዋላ ውሽጠይ እናኸፍአኒ ብፍቕሪ እናተሰዓርኩ መሳሰይት ኮይነ ቀጸልኩ። ኣብቲ ሆቴል ጽቡቕ ምንቅስቓስ ከርኢ ከኣልኩ። ዓማዊል እውን ጠመተ ክገብሩለይ ጀመሩ። ሓደ ምሸት ግና ሓደ ሃፍታም ሰብኣይ ምስኡ ክሓድር ይሓተኒ። ኣነ ግና ኣበኽዎ። ኣካውንቲ ክንገረኒ ብምባል ንምእማኑ ዘጸግም ገንዘብ ከም ዝሰደለይ ይነግረኒ። ኣነ ግና ንፍቕሪ ኢለ ብስምዒት እናተሓንፈጽኩ ሃዋሳ ዝበጽሐት ልበይ ነብሰይ ሸይጠ ንኽሓድር ኣይኮንኩን። እኳ ደኣስ ዝጎደለ ስምዒተይ ዝምልአለይ ኣፍቃሪ ረኺበ ኢለ ስለ ዝኣመንኩ እዩ። እቲ ሃፍታም ሰብኣይ ምስኡ ክሓድር ፍቓደኛ ስለ ዘይነበርኩ ናብቲ ወናኒ ሆቴል ዝኾነ ኣፍቃሪየይ ብምድዋል እቲ ኩነታት ተዛረቦ። ኣብ ሆቴልካ ክስተናገደ ኣይከኣልኩም ብምባል ወቐሶ። እቲ ኣፍቃሪየይ እውን ካብ ሕዚ ንደሓር መሳሰይት ምዃንኪ ከይትዝንግዒ፣ ዝተኣዘዝክዮ እንድሕር ዘይትገብሪ ግና ወፂኺ ትኸዲ፣ ብሰንኪኺ ዓማዊል ክኸስር ኣይደልን ኢሉ ክሕደቱ ርአየኒ። እተን ኣብቲ ገዛ ዝሰርሓ መሳሰይቲ እውን ንዓይ ሓዘናለይ። ንጽባሒቱ ናብ ኣዲስ ኣበባ ተመሊሰ ኸድኩ። ካብታ ዕለት ንደሓር ነብሰይ ክንደየናይ ዝኣክል ከም ዘሕሰርክዋ ተረድአኒ። ንቤተሰበይ ኣብ ኣዋሳ ስራሕ ከም ዝነበረኒ ነጊረዮም እየ ነይረ። ስልኪ ብምድዋል ደሃየ ይገብሩ ነበሩ። ዝኾነን ዘይኮነን እናማኸነኹ ድማ ኣብ ኣዋሳ ጸኒሐ እየ። ኣዲስ ኣበባ ምስ ተመለስኩ ግና ካብቲ ዝነበርክዎ ህይወት ክወፅን ምስ መሓዙተይ ዘለኒ ርክብ ከቋርጽ ወሰንኩ። ናብ ቤተ ክርስቲያን ብምኻድ ዝሰራሕክዎም ሓጢኣታትን ዝበጽሐኒ ፈተናታትን ብምዝካር ንፈጣሪየ ንነብሰይ ይቕሬታ ክገብረላ ጸለኹ። ካብ ገዛ ምውፃእ ሓደግክዎ። እንተወጻኹ እውን ቤተ ክርስቲያን ጥራሕ እየ ዝኸይድ። ወለደይ እውን በቲ ዘምጻኽዎ ሓድሽ ጸባይ ተደነቑ። ወለደይ ዘሕለፍክዎ ሕማቕ ህይወት ኣይፈልጡን፣ ፈጣሪ እዩ ዝፈልጦ። ብትምህርቲ ዝነበረኒ ተስፋ ኣቕቢጸ እየ። ግና ድማ ናተይ ዝብሎ ስራሕ ክህልወኒ ግድን ስለ ዝነበረ እንታይ ከም ዝሰርሕን ዝነበርክዎ ህይወት ንኽርስዖን ጻዕሪ ገበርኩ። ካብ ስራሕ ወጻኢ ኮይንካ ኣብ ገዛ ኮፍ ኢልካ ምውዓል ኣዝዩ ፈታኒ ነበረ። ወለደይ ዝተወሰነ ገንዘብ ካብዝን ካብትን ኢሎም ብዝኸፈቱለይ ሓንቲ ንእሽተን ናይ ደቂ ኣንስትዮ ቡቲክ ስራሕ ጀመርኩ። እዚ ንዓይ ኣብ ህይወተይ ዓብዪ ለውጢ እዩ ነይሩ። ካብቲ ዝነበርክዎ ናይ ተስፋ ምቑራጽ ህይወት ናብ ናይ ምንባር ተስፋ ተሰጋገርኩ። ድሕሪ ዓመታት ምስ ሓደ ናይ ቡቲክ ክዳውንቲ ዘቕርበለይ ነጋዳይ ተላለኹ። ንምንታይ ክሳብ ትሽዑ ዕድመይ ናብራ ዘይገበርኩ ይሓተኒ። ህይወት ታሪኸይ ኣካፈልክዎ። ንእስነተይ ብኸንቱ ስለ ዘሕለፍክዎ ዕድመይ ካብ 20ታት ዘሊሉ ናብ 30ታት ኣትዩ ነይሩ። ዓርሰይን ወለደይን በቲ ካብቲ ስራሕ ዝረኸብክዎ ትርፊ የመሓድር። ወለደይ ግና ዝመስለኒ ሒዘ ናብራ ገይረ ክወልድ ክዘምድ እዩ ድሌቶም። እቲ ነጋዳይ እውን ሓንቲ ኣፍቃሪት ከም ዝነበረቶን ደገ ምስ ሰገረት ግና ምስ ካሊእ ወዲ ርክብ ከም ዝጀመረትን ብኡ ምኽንያት ንበይኑ ከም ዝነብር ኣረድአኒ። ንሓዳር ከም ዝደለየንን ምሳይ ክነብር ዝነበሮ ድሌት ይገልጸለይ። ኣነ እውን ናይ ውላድ ድሌት ስለ ዝነበረኒ እቲ ዕድል ከየምልጠኒ ብቐጥታ ናብ ሓዳር ኣተኹ። ተመስገን፣ ሕዚ ክልተ ቆልዑት ወሊደ ብሓደ ኣለና። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃልይኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።